መን ምዃንካ ክነግረካ ምስ መን ከም ትኸድ ንገረኒ ዝብል ኣበሃህላ ኣሎ። እዚ ኣበሃህላ መሓዛኻ፣ ብጻይካ፣ መዋዕልትኻ፣ መኻይድኻ፣ ኣብ ባህርኻን መንነትካን ዘለዎ ጽልዋ ክንደየናይ ዓብዪ ምዃኑ ዝገልጽ እዩ። ኩሉ ግዜ ምስ ተራ ሰባት ኮይንካ መስተንክራዊ ስራሕ ምስራሕ ከቢድ እዩ። ኩሉ ግዜ። ጂም ሮን ዝበሃል ናይ ህይወትን ዓወትን ዓላሚ ከም ዝብሎ፣ ንስኻ ማእኸላይ ውጽኢት ናይቶም መብዛሕትኡ ግዜ ምሳኻ ዝኸዱ ሓሙሽተ ሰባት ኢኻ። ስለዚ ናይቶም ጽልሙተኛዊ፣ ኒሕ ኣልቦ ወይ ቅጥዒ ዘይብሎም ኣዕሩኽትኻ ሳዕቤን ትሕት ግምት ኣይትሃቦ። ዝኾነ ሰብ የጥንክረካ እንተዘይሃልዩ የስንፈካ ኣሎ ማለት እዩ። ንባዕልኻ ሕተት። ኣዕሩኽትኻ ይጠቕሙኻ ድዮም ዘለውስ ይጎድኡኻ? ምኽንያቱ እንድሕር ደኣ ምስ ዘስንፉኻ ወይ ዘይትደልዮ ህይወት ክትነብር ምስ ዝገብሩኻ ኣዕሩኽቲ ግዜኻ ብተደጋጋሚ ተሕልፍ እንተኾይንካ፣ ንክትቅይሮ ፍቓደኛ ክትኮን ኣለካ። እዚ ስምዒታትካ ከይጎድኣኻ ብዝተፈላለዩ ውሑዳት መንገድታት ክትትግብሮ ትኽእል ኢኻ። ንክቕየሩ ሕተቶም፣ ከምኡ ድማ ክትቅየር ትምኩር ከም ዘለኻ ክፈልጡ ግበሮም። ቀስ ብቐስ ምስኦም ምኻድ ኣቋርጽ ወይ ቀንስ። ካብኡ ድማ ናይ ዕቤት ጻምእ ዘለዎም ሰባት ኣሊሽካ ርኸብ። ምስ ኣሉታዊ፣ ጽልምተኛ ወይ ጉያት ሰባት ግዜኻ ኣይተባኽን። ደራሲ መጽሓፍ ሪች ዳድ ፑር ዳድ ሮበርት ኪዮሳኪ፣ ኣብ ዙርያኻ ካብ ዘለዉ ሰባት ዝሓሸ ንስኻ እንተኾይንካ፣ እመነኒ ንስኻ ዓንጃል ኢኻ ይብል። ወላዲተይ ኩሉ ግዜ መኻይድኻ ኣስተኻኽል፣ ምስ ከምዚኦም ዝበሉ ኣይትኺድ፣ ምስ ከምዚኦም ዝበሉ ተመሓዞን ካልኦትን ነገራትን ትብለኒ ነይራ። መሓዙት ኣይተብዝሕ እትብለኒ ብዙሓት እንተኾይኖም፣ ኣየኖም ጥዑያት ኣየኖም ከ ሕማቓት ከም ዝኾኑ ክተለሊ ስለ ዘይትኽእል፣ ሓደ ሓደ ሕማቓት ናብ ሕማቕ መንገዲ ከይመርሑኒ እያ። እዚ ዳርጋ መብዛሕትና ኣብ ግዜ ንእስነትና ዝተመኸርናዮ ምኽሪ እዩ። ወለድና ከምኡ ዝብሉና ናይ መሓዛ ጽልዋ ብደንቢ ስለ ዝተረድኦም እዩ። ናብ ዝተሰሓተ ምሕዝነት ከይንኣቱ እዩ። ናይ ሕማቕ መሓዛ ጽልዋ ክንደየናይ ዓብዪ ምዃኑ ስለ ዝፈልጡ እዮም። መሓዛ መጥፊእኻ ወይ ድማ መልሚዕኻ ክኸውን ይኽእል። ስለዚ መረጽቲ ወይ ከዓ ሰሌክቲቭ ክንከውን ኣለና። እንድሕር ደኣ ዝተነቓቕሐ ክትከውን ትደሊ ኮይንካ፣ ምስ ዝኾነ ይኹን ውሽጣዊ ሓይልኻ ወይ ከዓ ኢነርጂኻ ዘድክም ሰብ ግዜ ምሕላፍ ጠጠው ኣብል። ኣዕርኽትኻ ሽቶታትካ ምብጻሕ ዘተባብዑ፣ ዘነቓቕሑ፣ ኣጆኻ ዝብሉን ዝድግፉን ክኾኑ ኣለዎም። ዋላ እውን ንስኻ ከይረኣኻዮ ኣብ ውሽጥኻ ዘሎ ዓብዪ ነገር ምስ ዝርእዩ ሰባት ተመሓዞ። ኣብ ከባቢኻ ዘለዉ ሰባት ዝበለጸ ወይ ዓብዪ ክትከውን ዘይደፋፍኡኻ እንተኾይኖም፣ ምስ ሓደሽቲ ሰባት ተመሓዞ። ኣብ ህይወት ክትዓቢ እንተኾይንካ፣ ኩሉ ግዜ ካባኻ ንላዕሊ ተመክሮ ዘለዎምን በላሕትን ደሊኻ ተመሓዞ። እንድሕር ደኣ ኩሉ ግዜ ኣብ ዙርያ ኣሸነፍቲ ሰባት ኮይንካ፣ ኣብ ኩሎም ጻዕርታትካን ፈተነታትካን ምሽናፍ ወይ ከዓ ዊኒንግ እቲ ብሕታዊ ምርጫኻ እዩ ዝኸውን። ኩሉ ግዜ ምስ ንስሪ ሰማይ እንተተመሓዚኻ፣ ብበረኽቲ ቦታ ምውንጫፍ ወይ ከዓ ምዝንባይ ኢኻ ትመሃር። ኣብ ዙርያና ብዘለዉ ሰባት ተጽዕኖ ብጣዕሚ ኢና ንጽለዎ። ኣብ ዙርያና ዘለዉ ሰባት ዕዉታት እንተኾይኖም ብዓወት ንጽሎ፣ ሰነፋት እንተኾይኖም ብስንፍና ንጽሎ። ምስ ቅኑዓት ወይ ኣወንታውያን ሰባትን ከምኡ እውን ኣብቲ ንስኻ ክትኮኖ እትደሊ ቦታ ዘለዉን ሰባት ተመሓዙ። ኩሉ ግዜ ዝበለጸ ክትከውን፣ ኣብ ዙርያ ብሉጽ ክትከውን ዝብድሁኻ በላሕቲ ሰባት ኩን። ምስቶም ሓለምትን ተግበርትን፣ ኣመንትን ሓሰብትን ግድን ክትመሓዞ ኣለካ። ምኽንያቱ ጽሬት ህይወትካ ኣብ ጽሬት ርክባትካ ስለ ዝድረኽ። የቐንየለይ። ኣለምብርሃን ግደ።